ካብ ስቱድዮ ዜና ኤር ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ 7 ሚያዝያ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማየ። ብቐንዲ ኣርእስተ ዜና ፍልም። ዓለማዊ መዓልቲ ጥዕና ብደረጃ ሃገር ኣብ ኣስመራ ብዝተፈላለየ መሰናድኦታት ተዘኪራ። ሕብረተሰብ ብሰብ ሞያ ዘይተኣዘዘሉ መነጽር ዓይኒ ከይጥቀም ሞያውያን ይመኽሩ። ኣባላት ባይቶ ዞባ ማእከል ንውሳነታትን ለበዋታትን መበል 23 ስሩዕ ኣኼባ ባይቶ ብዝምልከት መብርሂ ንህዝቢ ሂቦም። ኣብ ኣሜሪካን ኤውሮጳን ንፖሊሲታት ምምሕዳር ፕሬዚደንት ዶናልድ ትራምፕ ዝቃወም ሰልፍታት ተኻይዱ። መንግስቲ ኢራን ሰራዊቱ ክመጽእ ዝኽእል ስግኣት ንምምካት ኣብ ዝለዓለ ተጠንቀቕ ክጸንሕ ኣዚዙ። መንግስቲ ኒውዚላንድ ንጽላት ምክልኻሉ ንምድንፋዕ 2 ሚእታዊት ናይ ጃምላ ሃገራዊ እቶቱ ክስልዕ ምዃኑ ሓቢሩ። ዝርዝር ዜና። ዓለማዊ መዓልቲ ጥዕና ሎሚ ዓመት ብደረጃ ዓለም ንመበል 77 ግዜ፣ ብደረጃ ሃገር ድማ ንመበል 29 ግዜ ትዝከር ኣላ። ብደረጃ ሃገር ኣብ ኣስመራ ኣብ ዝተኻየደ ስነ ስርዓት ድማ ብዝተፈላለየ መሰናድኦታት ተዘኪራ ኣላ። ወኪል ኤሪና ዮናታን ዕብዮ ንዘዳለዎ ዜናዊ ትሕዝቶ ሳምራዊት ሊቪዮ ከተቕርበልና እያ። 7 ሚያዝያ ዓለማዊ መዓልቲ ጥዕና ጥዑይ ጅማሮታት ንትስፉው መጻኢ ብዝብል ቴማ ብደረጃ ሃገር ኣብ ከተማ ኣስመራ ብዝተፈላለየ መሰናድኦታት ተዘኪራ። ኣብቲ ሚኒስተራት ዝርከቦም ሰበ ስልጣን ከምኡውን ሓለፍቲ ትካላት ውድብ ሕቡራት ሃገራት ኣብ ኤርትራ ዝተሳተፍዎ ስነ ስርዓት ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዘስምዖ ቃል፣ ምዝካር ዓለማዊ መዓልቲ ጥዕና ኣድማሳዊ ሸፈነ ጥዕና ንኹሉ ኣብ ኩሉ ንምርግጋጽ መብጽዓ ዝሕደሰሉ ኣጋጣሚ ከም ዝኾነ ሓቢሩ። ኣብ ኤርትራ ብዝካየድ ዘሎ ጻዕሪ ሸፈነ ቀዳማይ ክትትል ቅድሚ ሕርሲ 98 ሚእታዊት፣ መጠን ኣብ ትካላት ጥዕና ብክኢላታት ዝገላገላ ኣዴታት ልዕሊ 80 ሚእታዊት፣ ሸፈነ ክታበት ድማ 98 ሚእታዊት በጺሑ ምህላዉ ዝሓበረ ዶክተር ዓንደብርሃን፣ በዚ ምኽንያት መጠን ሞት ኣዴታትን ቆልዑን ብመንጽር ኣህጉራዊ መለክዒታት ከም ዘንቆልቆለ ገሊጹ። ወኪል ውድብ ጥዕና ዓለም ኣብ ኤርትራ ዶክተር ኖንሶ ኢጅዮፎር ብግዲኡ፣ ጽላት ጥዕና ኤርትራ ብምምዕባል ንዜጋታት ዝወሃብ ኣገልግሎት ክብ ንምባል መንግስቲ ምስ መሻርኽትን ሕብረተሰብን ተወሃሂዱ ንዘካየዶ ዘሎ ጻዕሪ ብምምስጋን፣ ኣብዚ ዘተባብዕ ሃዋህው ምስርሑ ሓበን ከም ዝስምዖ ሓቢሩ። ዓለም ለኻዊ ጸብጻብ ከም ዝሕብሮ፣ ዓመታዊ ምስ ጥንሲ ብዝተሓሓዝ 3,000 ኣዴታት ከም ዝሞታ፣ ልዕሊ 2.3 ሚልዮን ዕሸላት ኣብ ቀዳማይ ወርሒ ልደቶም ከም ዝሞቱ፣ 1.9 ሚልዮን ዕሸላት ድማ ምዉታት ከም ዝውለዱ ብተወሳኺ ኣብሪሁ። እቲ መደብ ነቲ ቴማ ብዘንጸባርቕ መሰናድኦታት ዝተሰነየ ክኸውን ከሎ፣ ብምኽንያት እቲ ዕለት ኣብ ዝተወደበ ውድድር ሓፈሻዊ ፍልጠት ንዝተዓወታ ሽልማት ተዓዲሉ። ኣብ ኤርትራ ልዕሊ 60 ሚእታዊት ካብ ህዝብና ካብ 5 ኪሎ ሜተር ኣብ ዘይርሕቕ ኣገልግሎት ጥዕና ክረክብ በቒዑ ከም ዘሎ ሰነዳት ሚኒስትሪ ጥዕና የነጽር። ዓለማዊ መዓልቲ ጥዕና 2025 ብደረጃ ዓለም ንመበል 77፣ ብደረጃ ኤርትራ ድማ ንመበል 29 ግዜያ ትዝከር ዘላ። ሕብረተሰብ ብሰብ ሞያ ዘይተኣዘዘሉ መነጽር ዓይኒ ከይጥቀም ኣብ ሃገራዊ መወከሲ ሆስፒታል ብርሃን ዓይኒ ክኢላ ሕክምና ዓይኒ መንእሰይ ኣሌክሳንደር ፍስሃ ኣዘኻኺሩ። ምስ ምውሳኽ ዕድመ፣ ብፍላይ ከኣ ልዕሊ 40 ዓመት፣ ኣብ ዝበዝሐ ሰብ ነገራት ብቐረባ ናይ ምርኣይ ጸገማት ክምዕብል ከም ዝኽእል ብምጥቃስ፣ ነዚ ጸገም እዚ ንምፍታሕ ተባሂሉ ሞያዊ ዘይኣዘዘልካ መነጽር ካብ ጎደናታት ዓዲግካ ምጥቃም ከም ተርእዮ ስለ ዘሎ፣ እዚ ድማ ነቲ ጸገም ዘጋድድ ስለ ዝኾነ ዜጋታት ንቕሓቶም ከበርኹ ኣተሓሳሲቡ። እቲ ዘጋጥም ናይ ዓይኒ ጸገም ጠንቁ ካልእ ክኸውን ስለ ዝኽእል፣ ሕብረተሰብ ስሩዕ መርመራታት ከካይድ፣ ዘድሊ መርመራታት ተኻይድሉ መነጽር ዓይኒ ምስ ዝእዘዘሉ ድማ ናብ ትካላት መነጽር ዓይኒ ብምኻድ ክዕድግ መኺሩ። ናይ ጸሓይ ተባሂሉ ዝሽየጥ፣ ከምኡ እውን ምስ ዓይንኻን ኩነታት ስራሕካን ዝሰማማዕ መነጽር ዓይኒ እውን እንተኾነ፣ ብምኽርን ትእዛዝን ክኢላታት ሕክምና ዓይኒ ክኸውን ከም ዘለዎ መንእሰይ ኣሌክሳንደር ብተወሳኺ ኣዘኻኺሩ። ኣባላት ባይቶ ዞባ ማእከል ትማሊ 6 ሚያዝያ ኣብ 16 ንኡሳን ዞባታት ተኸፋፊሎም ንውሳነታትን ለበዋታትን መበል 23 ስሩዕ ኣኼባ ባይቶ ዝምልከት መብርሂ ሂቦም። ወኪል ኤሪና ዮናታን ነዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣባላት ባይቶ ዞባ ማእከል ንውሳኔታትን ለበዋታትን ናይቲ ብ4 መጋቢት 2025 ዝተኻየደ መበል 23 ስሩዕ ኣኼባ ባይቶ ንህዝቢ መብርሂ ሂቦም። ብ6 ሚያዝያ ኣብ 16 ንኡስ ዞባታት ኣብ ዘካየዱ ኣኼባታት ንዝቐረበ ሓሳባትን ናይ መጻኢ መደባትን ድሕሪ ምግላጽ፣ ባይቶ ንህዝብን ፈጸምቲ ኣካላትን ንምርኻብ፣ ትግባረ መደባት ንምክትታል፣ ንዝቐረቡ ጉዳያት ብዕቱብነት ተገንዚቡ ድማ መልሲ ንምርካብ ኣብ ዘካየዶ ጻዕሪ፣ ህዝቢ ከም ወትሩ ተሳትፎኡ ከዕዝዝ ኣዘኻኺሮም። ተሳተፍቲ ብወገኖም፣ እቲ ርክብ ገስጋስ ዝዕመም ዘሎ መደባትን ተሳትፎ ህዝብን ክግንዘቡ ከም ዝኸኣሎም ብምሕባር፣ ርክብ ህዝብን ኣባላት ባይቶን ኣብ ምክትታልን ምትግባርን ዝሕንጸጹ መደባትን ምምላስ እዋናውያን ሕቶታትን ኣገዳሲ ስለ ዝኾነ ቀጻልነት ክህልዎ ተላብዮም። ኣብ መወዳእታ ድማ፣ ገበናትን በደላትን ንምጉዳል ዝያዳ ክስራሕ፣ ኣብ ዘይምኽኑይ ናህሪ ዋጋ ሃለኽቲ ዝግበር ምቁጽጻር ክሕይል፣ ብርሰት ኣግራብ ንምክልኻል ዝሕግዝ ቀረብ ተተካኢ ጸዓት ኣብ ኩሉ ክባጻሕ፣ ዘይተሃደመ ቢንቶታት ክህደም፣ ከምኡ እውን ኣብ መንጎ ኣካራይን ተኻራይን ዘሎ ዘይምርድዳእ ፍታሕ ክናደየሉ ዝብሉ ርእይቶታት ኣቕሪቦም። ባይቶ ኣብ መበል 23 ስሩዕ ኣኼብኡ ዘመሓላለፎ ለበዋታት፣ እዋናዊ ሽግራት ህዝቢ ዝፈትሑ መደባት ቀዳምነት ክወሃቦም፣ ብቕዓት ትምህርቲ ንምምሕያሽ፣ ስጥመት ዝምድና ቤት ትምህርቲ፣ መምሃራንን ወለድን ክድልድል፣ ምጽጋን ናይ ቅጥራን ጽርግያታት ክቕጽል፣ ትካላት ማሕበራዊ ኣገልግሎት ንምጽጋን ዘድሊ ጥረ ነገራት ድማ ክፍታሕ ዝብል ይርከቦ። ኣዚና ነመስግነኩም ዮናታን ኣዕብዮ ከምኡውን ፍርቱና ዓንዶም። ቤት ጽሕፈት ሃገራዊ ማሕበር ኣእምራውን ምዕባላውን ስንክልና ዞባ ሰሜናዊ ቀይሕ ባሕሪ ኣብ ጉዳይ ምስ ኣእምራውን ምዕባላውን ስንክልና ዝነብሩ ዜጋታት ዝዘተየ ርክብ ብ6 ሚያዝያ ኣብ ባጽዕ ምስ ወለድን መሻርኽቲ ኣካላትን ኣካይዶም። ሓላፊ እቲ ቤት ጽሕፈት ኣቶ ኣማኑኤል ኣድሓኖም ኣብ ዘስምዖ ቃል፣ ምስ ኣእምራውን ምዕባላውን ስንክልና ዝነብሩ ዜጋታት ኣለሊኻ ኣብ ማሕበር ንምጥርናፎም ዳህሳስ ይካየድ ከም ዘሎን ውጽኢቱ ድማ ኣተባባዒ ምዃኑን ኣገንዚቦም። ተራ ናይ ስራሕ መሻርኽቲ ብፍላይ ድማ ናይ ሚኒስትሪ ዕዮን ማሕበራዊ ድሕነትን ኣብ ምጥያስን ምድጋፍን እናተመሓየሸ ምምጽኡ ብምጥቃስ፣ ኣብ መጻኢ እቲ ናይ ምጥያስ መደባት ናብቶም ኣዝዮም ጽጉማት ኣተኪሩ ከም ዝካየድ ኣረዲኦም። ኣብ መስርሕ ምልላይ ምስ ኣእምራውን ምዕባላውን ስንክልና ዝነብሩ ዜጋታት ዝተሓጋገዝ ዘሎ ዶክተር ምሕረትኣብ ኣብርሃም ድማ፣ እዚ ስንክልና እዚ ዘለዎም ሰባት ኣብ ግንዛበ፣ ምብህሃል፣ ተግባራውን ማሕበራውን ሸነኻት ኣብ መዛንኦም ርኡይ ሕጽረታት ስለ ዘለዎም፣ ኣብ ትምህርትን ካልእ ንጥፈታትን ደገፍ ከም ዘድልዮም ኣገንዚቦም። ኣመሓዳሪ ከተማ ባጽዕ ኣቶ ሃይለ ፍስሃ ብወገኑ፣ ይቕሬታ፣ ኣቶ ሃይለ ኣስፋሃ ብወገኑ፣ ምስ ኣእምራውን ምዕባላውን ስንክልና ዝነብሩ ዜጋታት ንምድጋፍ፣ ምምሕዳር ከተማ ባጽዕ ምቕሉል ኣበርክቶ ይገብር ከም ዘሎ ብምጥቃስ፣ ብዝለዓለ ከም ዝቕጽሎ ሓቢሮም። እዚ ከምዚ ኢሉ እንከሎ፣ ኣብ ከተማ ኣፍዓበት ንእትርከብ ካብ 2018 ኣትሒዛ ኣእምራውን ምዕባላውን ስንክልና ዘለዎም ዜጋታት ተቐቢላ እተምህር ዘላ ቤት ትምህርቲ፣ ብግዱሳት ዜጋታት ዝተወፈየ ናውቲ ትምህርትን ስፖርትን ክብርከት እንከሎ፣ ኣብ ንኡሳን ዞባታት ናቕፋን ኣዶብሓን ዝርከባ ኣለይቲ ኣእምራውን ምዕባላውን ስንኩላን ድማ ብጥሪት ተጣይሰን። ኣብ ዞባ ማእከል ቤት ጽሕፈት ትምህርቲ ደቡባዊ ምብራቕ ዝወደቦ ንልዕሊ ሽዱሽተ ኣዋርሕ ዝቐጸለ ባህላውን ትምህርታውን ቅነ ተምሃሮ ብ6 ሚያዝያ ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ብዝተኻየደ ስነ ስርዓት ተዛዚሞም። ኣብቲ ቅነ ልዕሊ 22,000 ተምሃሮ መባእታን ማእከላይን ደረጃ ከም ዝተሳተፉ ዝሓበረ ሓላፊ እቲ ቤት ጽሕፈት መምህር ኣብርሃለይ ኣረፋይነ፣ ናይ ተወዳዳርነት መንፈስ ዝኹስኩስን ዝንባሌታት ዝፍትሽን መደባት ዘጠቓለለ ምንባሩ ሓቢሮም። ኣብ መወዳእታ ካብ ቀዳማይ ክሳብ ሳልሳይ ደረጃ ንዝሓዙ ዕዉታት መዳልያታት ከምኡውን ዘመናውያን ታብለታትን ሞባይላትን ሽልማት ተዓዲሎም። እቲ ስነ ስርዓት ተምሃሮ ቤት ትምህርቲ ዓይነ ስውራን ኣብርሃ ባህታ ብዘቕረብዎ ባህላውን ስነ ጥበባውን መሰናድኦታት ደሚቑ ነይሩ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ብ6 ሚያዝያ ኣብ መላእ ሕቡራት መንግስታት ኣሜሪካ ንፖሊሲታት ምምሕዳር ፕሬዚደንት ዶናልድ ትራምፕ ዝቃወም ሰላማዊ ሰልፍታት ተኻይዶም። እቲ ኣብ 50 ክፍለተ ሃገራት ኣሜሪካ ዝተኻየደ ሰልፍታት ብቐንዱ ነቲ ፕሬዚደንት ዶናልድ ትራምፕ ኣብ እታው ፍርያት ሃገራት ዝወሰኖ ተወሳኺ ቀረጽ ዝቃወም ምዃኑ ተገሊጹ። ሰልፈኛታት እቲ ስጉምቲ ንቁጠባ ኣሜሪካ ብኣሉታ ዝጸሉን ንዕድላት ሽቕለት ኣብ ሓደጋ ዘእቱን ምዃኑ ብምጥቃስ ዳግመ ግምት ክግበረሉ ጸዊዖም። እዚ ከምዚ እንከሎ ኣብ ኤውሮጳ ከተማታት ለንደን፣ በርሊን፣ ፍራንክፈርት፣ ፓሪስ፣ ሊዝበንን ካልኦትን ነቲ ንግዳዊ ፖሊሲ ዝቃወም ሰላማዊ ሰልፍታት ከም እተኻየደ እውን ተቓሊሑ። ፕሬዚደንት ዶናልድ ትራምፕ ዝወሰዶ ቀረጽ ናይ ምውሳኽ ስጉምቲ ንግዳዊ ዘይምትዕርራይ ንምውዳን ምዃኑ እዩ ዝገልጽ ዘሎ። ብኻልእ ወገን ኣባል ሃገራት ኤውሮጳ ሕብረት ሎሚ 7 ሚያዝያ ኣብ ላክሰምበርግ ኣብ ዘካየድኦ ናይ ሚኒስትራት ንግዲ ርክብ ሳዕቤናት ተወሳኺ ቀረጽ ኣሜሪካ ንምቅላል ብሓባር ከም ዝሰርሓ ኣፍሊጠን ኣለዋ። መንግስቲ ኢራን ሰራዊቱ ክመጽእ ዝኽእል ስግኣት ንምምካት ኣብ ዝለዓለ ተጠንቀቕ ክጸንሕ ኣዚዙ። እቲ መንግስቲ ነዚ ትእዛዝ ዘመሓላለፈ ኣሜሪካ ኣብ ልዕሊ ኢራን ወተሃደራዊ ስጉምቲ ክትወስድ ከም እትኽእል ድሕሪ ምጥንቃቓ እዩ። ፕሬዚደንት ዶናልድ ትራምፕ ኣብ ዝሓለፈ ሳልስቲ ናብ ሃይማኖታዊ መራሒ ኢራን ኣያቶላህ ዓሊ ኻመንኢ ኣብ ዝሰደዶ ናይ ጽሑፍ መልእኽቲ ኢራን ንዘተ ቅርብቲ ምስ ዘይትኸውን ኣብ ልዕሊኣ መጥቃዕቲ ክፍጸም ከም ዝኽእል ኣሚቱ። ሃገሩ ብምፍርራሕ ኣብ ዘተ ከም ዘይትኣቱ ዝጠቐሰ መንግስቲ ኢራን ግና ክመጽእ ዝኽእል ስጉምቲ ክብድህ ድሉው ከም ዘሎ ኣነጺሩ። ኣሜሪካ ተቕርቦ ዘላ ናይ ዘተ ቅድመ ኩነት ሰላማዊ ተበግሶ ከም ዘይብሉ እያ ኢራን እትወቅስ። ተደጋጋሚ እገዳታት ኣሜሪካ ኣብ ልዕሊ ኢራን ካብ ቀንዲ ምትፍናንን ክልቲአን ሃገራት ምዃኑ ጸብጻባት ይሕብሩ። ኢራን ነቲ ኣሜሪካ ኣብ ዞባ ማእከላይ ምብራቕ ትኽተሎ ዘላ ፖሊሲታት ብቐንዱ ኸኣ ንእስራኤል ትገብሮ ዘላ ወተሃደራዊ ደገፍ ብትሪ ክትቃወሞ ጸኒሓ ኣላ። መንግስቲ ኒውዚላንድ ንጽላት ምክልኻሉ ዘመናውነት ንምትሓዝ ብውሕዱ 2 ሚእታዊት ናይ ጃምላ ሃገራዊ እቶቱ ነቲ ጽላት ክስልዕ ምዃኑ ሓቢሩ። ከም ኣካል እቲ መደብ እቲ መንግስቲ ኣብ ዝመጽእ 4 ዓመታት ዝትግበር ናይ ኣስታት 7 ቢልዮን ዶላር ወፍሪ ክገብር መደብ ከም ዘለዎ ኣፍሊጡ። ዝዓበየ ክፋል እቲ ባጀት ዘመናዊ ኣጽዋር ንምሽማት ከም ዝውዕል ሚኒስትሪ ምክልኻል እታ ሃገር ኣፍሊጡ። መንግስቲ ኒውዚላንድ ዞባውን ኣህጉራውን ጽልዋ ዘለዎ ዓቕሚ ምክልኻል ክሃንጽ ምዃኑ እዩ ሓቢሩ ዘሎ። ጸጥታ ዞባ ኤስያ ፓሲፊክ ብሰንኪ ግዳማዊ ምትእትታው እናንቆልቆለ ይመጽእ ከም ዘሎ ዝጠቕሱ ጸብጻባት፣ ሃገራት ናይቲ ዞባ ጸጥታውን ወተሃደራውን ዓቕመን ክደንፍዓ ከም ዝደፋፍአን ተንተንቲ ይጠቕሱ። እስራኤል ኣብ ወሽመጥ ቃዛ ዳግማይ ወተሃደራዊ ስርሒት ካብ እትጅምር ንድሓር መዓልታዊ ብገምጋም 100 ቆልዑ ይቕተሉ ወይ እውን ይቆስሉ ከም ዘለዉ ጸብጻባት ውድብ ሕቡራት ሃገራት ሓቢሮም። በቲ ዝሰፍሐ መልክዑ ዝቕጽል ዘሎ ስርሒት ዛጊት ልዕሊ 350 ቆልዑ ከም እተቐትሉ እዮም እቶም ጸብጻባት ዘረድኡ። እስራኤል ነቲ ኣብ 19 ጥሪ 2025 ምስ ምንቅስቓስ ሓማስ ዝበጽሓቶ ስምምዕ ምቁራጽ ተኹሲ ኣብ መፋርቕ ዝሓለፈ ወርሒ መጋቢት ከም ዘፍረሰቶ ዝዝከር እዩ። በቲ ሰፊሕ ክፋል ወሽመጥ ቃዛ ዝጀመረቶ ዳግማይ ስርሒት ልዕሊ 1000 ፍልስጤማውያን ክቕተሉ እንከለዉ፣ ካብ መወዳእታ 2023 ናይ ዝተቐትሉ ቁጽሪ ድማ ናብ 51,000፣ ናይ ዝቖሰሉ ከኣ ናብ ኣስታት 120,000 ተጸጋጊዑ ኣሎ። ብዘይካዚ ድሕሪ ዝተበጽሐ ስምምዕ ምቁራጽ ተኹሲ ናብ መሬቶም ክምለሱ ጀሚሮም ዝነበሩ ተቐመጦ ወሽመጥ ቃዛ ዳግማይ ከም እተመዛበሉ ተፈሊጡ። ንወሽመጥ ቃዛ ናብ ግዝኣታ ናይ ምጽንባር ጥሙሕ ከም ዘለዋ እትውቀስ እስራኤል፣ ነቲ ስርሒት ከተቋርጾ ንዝቐዝበላ ዘሎ ጻውዒታት ጸማም እዝኒ ሂባቶ ኣላ። እታ ሃገር ኣብ ሊባኖስን ሶርያን እውን ብተመሳሳሊ ናይ ምስፍሕፋሕ ምንቅስቓሳት ተካይድ ከም ዘላ ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ንእስራኤል ገዚፍ ወተሃደራዊ ደገፍ እትገብር ዘላ ኣሜሪካ፣ ኣብታ ሃገር ታድ ዝተሰምየ ተወሳኺ ጸረ ሚሳይል ከም ዘዋደደት ተገሊጹ። ኣሜሪካ ነቲ ዝተራቐቐ ኣጽዋር ኣቐዲማ ኣብ ግዝኣት ደቡብ ኮርያ ከም ዝተተኸለቶ ጸብጻባት ይሕብሩ። ኣብ መወዳእታ ዝሓለፈ ወርሒ መጋቢት ኣብ ሚያንማር ብዝተኸስተ 7.7 ሬክተር ንምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ኣስታት 3600 ክብ ከም ዝበለ ተገሊጹ። ኣማኢት ካልኦት ደሃዮም ጠፊኡ ስለ ዘሎ፣ እቲ ቁጽሪ መሊሱ ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ሚያንማር ኣሚቶም ኣለዉ። በቲ ኣብ ውሽጢ 100 ዓመታት ኣብ ሚያንማር ካብ ዝተኸስተ ምንቅጥቃጣት እቲ ዝሓየለ ምዃኑ ዝተገልጸ ሓደጋ ልዕሊ 6000 ቆሲሎም፣ ብብዝሒ መንበሪ ዝርከቦ ልዕሊ 5000 ኣባይቲ ድማ ከም ዝዓነወ እዩ ዝጥቀስ ዘሎ። ብሰንኪ እቲ ምንቅጥቃጥ ልዕሊ 3 ሚልዮን ሰባት ከም እተመዛበሉ ዝሓበሩ ጸብጻባት፣ ብጸጥታዊ ቅልውላው ተኸሲቱ ዝጸንሐ ማሕበረ ቁጠባዊ ጸገማት መሊሱ ከም ዝኸረረ ኣረዲኦም። እቲ ሓደጋ ክሳብ ታይላንድ፣ ቻይናን ላኦስን ከም ዝተሰምዐ ዝፍለጥ ኮይኑ፣ ብሰንኩ ኣብ ታይላንድ ልዕሊ 100 ሰባት ከም ዝሞቱ ዝዝከር እዩ። መንግስቲ ዲሞክራሲያዊት ሪፓብሊክ ኮንጎ ብሰንኪ ሓደጋ ዕልቕልቕ ኣብ ርእሰ ከተማ ኪንሻሳ ህጹጽ ናይ እዋን ሓደጋ ድንጋጌ ኣዊጁ። በቲ ተፈጥሮኣዊ ሓደጋ ብውሕዱ 33 ሰባት ክሞቱ እንከለዉ፣ ብርክት ዝበሉ ኣባይቲ ዓንዮም፣ ኣማኢት መካይን ድማ ብውሕጅ ተወሲደን፣ ኣብ ትሕቲ ቅርጺ መጓዓዝያ ምድሪ ድማ ከቢድ ዕንወት ወሪዱሎም። መንግስቲ ዲሞክራሲያዊት ሪፓብሊክ ኮንጎ ግዳያት ንምርዳእ ኣባላት ሰራዊት ምስ ሰራሕተኛታት ምድሓን ህይወት ክተሓባበሩ ጸዊዑ ኣሎ። እቲ ዕልቕልቕ ኣብ ዝሓለፈ ቀረባ ዓመታት ኣብ ከተማ ኪንሻሳ ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ምዃኑ ጸብጻባት የረድኡ። ዜናታት ንምዛም ቀንዲ ኣርእስተ ዜና ክደግመልኩም። ዓለማዊ መዓልቲ ጥዕና ብደረጃ ሃገር ኣብ ኣስመራ ብዝተፈላለየ መሰናድኦታት ተዘኪራ። ሕብረተሰብ ብሰብ ሞያ ዘይተኣዘዙ መነጽር ዓይኒ ከይጥቀም ሞያውያን ይመኽሩ። ኣባላት ባይቶ ዞባ ማእከል ንውሳነታትን ለበዋታትን መበል 23 ስሩዕ ኣኼባ ባይቶ ዝምልከት መብርሂ ንህዝቢ ሂቦም። ኣብ ኣሜሪካን ኤውሮጳን ንፖሊሲታት ምምሕዳር ፕሬዚደንት ዶናልድ ትራምፕ ዝቃወም ሰልፍታት ተኻይዱ። መንግስቲ ኢራን ሰራዊቱ ክመጽእ ዝኽእል ስግኣት ንምምካት ኣብ ዝለዓለ ተጠንቀቕ ክጸንሕ ኣዚዙ። መንግስቲ ኒውዚላንድ ንጽላት ምክልኻሉ ንምድንፋዕ 2% ናይ ጃምላ ሃገራዊ እቶቱ ክስልዕ ምዃኑ ሓቢሩ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።